بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. حديث عن الرسول صلى الله عليه وسلم، ብዛዕባ ሓደ ሙእሚን ምሳሌ ኣምፂኡልና። እንታይ ኢሉና? قال رسول الله صلى الله عليه وسلم: والذي نفس محمد بيده إن مثل المؤمن لكمثل النحلة أكلت طيبا ووضعت طيبا ووقعت فلم تكسر ولم تفسد. انتهى الحديث. ብዛዕባ እዚ ሓዲስ እዚ እንዳተዘራረብና ክንከይድ ኢና፣ እንዳገለፅናያ ክንከይድ ኢና። እዚኣ እንተኣ ንሓደ ሙእሚን ሲ ከመይ ክኸውን ከም ዘለዎ ረሱል صلى الله عليه وسلم ዝገለፀልና ማለት እዩ። ቅድሚ ናብቲ ሓዲስ ምእታውና ግን እዚ ኣውሪደልኩም ዘለኹ እንዳሰማዕኩሞ ትኮኑ ተስፋ ይገብር። ኣብ ሕማቕ ኩነታት ከም ዘሎ ህዝቢ ትግራይ፣ ብዙሕ ሽግር ከም ዝወርድ ከም ዘሎ፣ ተስፋ ከም ዘሎ ግን ኣይንቆርፅን ኢና። ሓደ እሱ፣ በቲ ወሪዱ ዘሎ ኣብ ሕልፊ ናይ እቲ ኣምባሳደር ኢንተርቪው ስምዕዎ ኢኹም። ክላወበኩም ኩለኹም ክትሰምዕዎ፣ ሸር ከዓ ክትብልዎ ሓደራ ይብለኩም። ማዕሮ መናእሰይ ኩላቶም መንገዲ ክፈቱልና እምበር፣ መዓት መናእሰይ ወላ ካብ ወፃእ እውን ክንከይድ ኢና፣ ንዓድና ክንቃለስ ኢና ዝብሉ ኣለዉ ማለት እዮም። ስለዚ እቲ ናይቲ ሰብ ንኣቢ ኣሕመድ ኣሚኑ ዝሕስውን ዘባፃፅሕን ዘሎ ሓሶት እንድዩ። ኣቢ ኣሕመድን ኢሳያስ ኣፍ መርዚ፣ ኣፍ ወርቂ ዘይኮነ ኣፍ መርዚ፣ ኢሳያስ ኣፍ ወርቂ ይበሃል እዩ፣ ኣፍ መርዚ እዩ። ኣፍ መርዚ፣ ሓንጎል መርዚ፣ ሕማቕ መርዚ፣ ልቢ መርዚ፣ ከምኡ እዩ ክበሃል ዘለዎ። ንሱን ደገፍቱን፣ أي واحد ንሱን ደገፍቱን ማለት እዩ። على أي حال እቲ ሙእሚን ግን ከመይ ክኸውን ዘለዎ? ከምቲ ሓዲስ ረሱል صلى الله عليه وسلم ዝበሎ፣ ኣንቲ ስኺ እስልምና ኣይተልዕሊ፣ ፖለቲካ እንዳልዕሊ ክትብሉ ከዓኒ ኣይምልከተኩምን እዩ ንዓኻትኩም ክብለኩም ይደሊ። እስኻትኩም ኣይትእተው፣ ኣይትስምዑ ጥራይ በስ። المهم፣ እወ፣ ካልእ ነጥቢ ከዓ ከልዕሎ ደልየ ዝነበርኩ ቅድሚኡ፣ እሱ እንታይ እዩ? ሙስሊም ዓለም ለኸ ከዓኒ ናይ ተጋሩ ኣስላም ማሕበር ብጣዕሚ ፅቡቅ ይኸዱ ኣለዉ፣ የዋፅኡ ኣለዉ ገንዘብ። ኣብ ዋትስኣፕ ግሩፕ ኣለዎም። ንኩልኹም ተጋሩ ናብኡ ኣስላም ክትተሓባበሩ ክትኣትዉ ይላወበኩም። ብጣዕሚ ፅቡቅ ይሰርሑ ኣለዉ። ዲስካስ ብዙሕ ብዛዕባ ዝተፈላለየ ነጥቢ ጌርና ምስ ህዝቦም እዮም ዘለዉ። ንሳቱ እውን ከብፅሖ ይደሊ እዚ ኣኽባር እዚ። ብዙሕ ብዙሕ ኣስላማይ ተደራጅዩ ምስ ህዝቡን ምስ ዓዱን ምስቲ ፀገም ናይ ሃገሩን ከም ዘሎ ኩሉ ሓሪኑ ከም ዘሎ ከዓኒ ከብፅሓልኩም ይደሊ። ልክዕ ብዙሕ ድምፂ ዝዛረቡ ዝወፁ የለዉ እንዳ እምበር ኣብ ተግባር ኣክቲቫት እዮም ዘለዉ። ስለዚ ኣነ ብጣዕሚ በዚ ከዓ ተሓጒሰ ከብፅሓልኩም ይደሊ። ዝሓጎስ እዚ ኮላይ ምሳኻትኩም በቲ ዝተፈላለየ ዝሕዝንን ዝሕጉስን ኢና ንሰምዕ ዘለና መዓልቲ መዓልቲ። فرب العالمين እዚ ጦርነት እዚ ተላዒሉ ህዝብና መንገዲ ተኸፊትሉ ናይ ሕክምና ናይ መድሓኒት ጎዲልዎ ዘሎ፣ ከምኡ ከዓ ናይ መግቢ ናይ ኩሉ ኩሉ ብጣዕሚ ተሸጊሩ ዘሎ። ዋላ እቶም ኣብ ሱዳን ዘለዉ እውን ብዙሓት ይሽገሩ ኣለዉ፣ ዝሞቱ እውን ኣለዉ እዮም ማለት እዩ። ስለዚ ረቢ ፈረጅ የምፅእ እንዳበልና፣ እዚ ናይ ሓዲስ ረሱል صلى الله عليه وسلم ሓደ ሰብ ከም ንህቢ ክኸውን ከም ዘለዎ፣ ከም ካልእ ሓሸራት፣ ከምዚኦም ሓሸራት በዚሖም ዘለዉ ሕጂ ከምኡ ክኸውን ከም ዘይብሉ ማለት እዩ። ሰብ፣ ረሱል صلى الله عليه وسلم ከምዚ ሓደ ሙእሚን ዝበሃል ሲ ልክዕ ከም ንህቢ ኢልዎ። ንምንታይ ንህቢ ምፅእዎ ምስላ? ረሱል صلى الله عليه وسلم طبعا ኩሉ كلامه حق وكلامه صدق፣ كلامه ዘረብኡ ዋሕይ ስለ ዝኾነ ኩሉ ዝብሎ ማለት እዩ። ኢሉና ሓደ ሙእሚን ኩሉ ነገራቱ ልክዕ ከም ንህቢ እዩ። ንህቢ እንታይ እዩ ዝገብር? ንህቢ ከይዱ ካብተን ፍዮሪታት እቲ ጥዑም ጨና፣ እቲ ፅቡቕ ንመዓር ዘምፅኦ ማለት እዩ። ንቐደም ከይዱ ጨንዩ፣ ፍዮሪ ኣየባላሹ፣ ገለ ሕማቕ ኣይገብር፣ ንዕአን ጨንዩ፣ ንዕአን በሊዑ፣ መዓር ኣብ ከብዱ ጥዑም ዘውፅኦ ጥዑም፣ ኩሉ ነገራቱ፣ ኩሉ ስርሑ፣ ክንደይ ትምህርቲ ካብኡ ትመሃር፣ ትምህርቲ ዘለዎ ማለት እዩ። ኣይሰብር፣ ኣየባላሹ፣ ኣየጥፍእ፣ ወላ ሓንቲ ዘይገብር ማለት እዩ። እቲ ሙእሚን ከዓ ምስቲ ኢማኑ፣ ረሱል صلى الله عليه وسلم ሚሳል ኣምፂእዎ ዘሎ ሓደ ሙእሚን ከምኡ ክኸውን ኣለዎ። ኣብ ዝኾነ ቦታ ከይዱ ኣብቲ ረቢ ዝፈትዎ ቦታ ክርከብ ከም ዘለዎ፣ መዓር ክወፅእ ከም ዘለዎ፣ ካብቲ ኣፉ ወላ ካብቲ ሓንጎሉ፣ ካብቲ ልቡ፣ ሙሽ መርዚ ስሚ ዘይኮነ፣ ሙሽ ከም ሃመማ ኣብ ርስሓት ዘለዎ ቦታ ዝእከብ። ሃመማን ንህብን ክተወዳድሮ ከለኻ ሰማይን መሬትን እዩ። ስለዚ ረሱል صلى الله عليه وسلم እዚ ምሳሌ ዘምፀልና ዓቢ ትምህርቲ ዘለዎ እዩ። ንሕናስ እንታይ ዓይነት ኢማነኛታት ኢና? እምበር ድኸ ኢማነኛታት ኢና? ትኽክል ዲና ኣሚንናዮ በቲ ረቢ ዝበሎን ረሱል ሰለላሁ ዐለይሂ ወሰለም ዝበሎን ንኸይድ ዘለና? ክነወዳድሮ ነብስና ንኽእል ኢና? ለኣኑ ኢማን ማለት ጥራይ መልሓስ ኣይኮነን፣ ግዴታ ተግባር ክኸውን ኣለዎ። እቲ ተግባር ከዓ ንፅቡቕ ስራሕ እዩ ዝእዝዘና። ኣብ ዝኾነ ቦታ ፅቡቕ ይእዝዘና። ምስ ዛሊሚን፣ ምስ በደልቲ ከዓ ክንከው፣ اللهم احشرنا مع الصادقين፣ ምስቶም ሓቀኛታት ክሓሽረና ንረቢ ንምነ ማለት እዩ። ንረቢ ንሓትት፣ ንረቢ ንልምን። ለኣኑ ብዙሕ ሰብ እዩ፣ ብዙሕ ሰብ ሓቅን ሓሶትን ዝሓዋውስ ምዃኑ እዩ። ኣነ ሓቂ ዝዛረብ ተኾይኑ፣ ወላ ብዛዕባ እቲ ዝነበረ ውድብ፣ ወላ ዘሎ ውድብ ሓቂ ተዝዛረብ ከማኒ ሓቁ እዩ ደሓን ኢልካ ጸገም የብሉን። ግን ስቕ ኢልካ ምክፋእ ጥራይ ምውጻእ፣ ክንደይ ዝዛረብ ዘሎ እዚ ግን፣ እዚ ናይ ጠባይ ናይ ሙእሚን ኣይኮነን። ሙእሚን ከምኡ ኣይኮነን። ኣብቲ ሓቂ ሓቂ ክዛረብ ኣለዎ፣ ኣብቲ በደል ዘሎ ከዓ በደል የቕርብ። እዚ ባላንስ ዘለዎ እንድሕር ኮይኑ ሓደ ሰብ ሓቀኛ እዩ ክትብሎ ትኽእል። ኣማ ስቕ ኢልካ እዚ ሰብ ምጥፋእን ህዝቢ ምጥፋእን ብሕማቕ ወረ እንዳገበርካ ፕሮፓጋንዳ ምዝርጋሕ ግን እዚ ናይ ኣቢን ናይ ኣፍ መርዙን ናሃቶም ሽጣራ እንድዩ። ኣይዕወቱን እዮም ግና፣ ኣይዕወቱን እዮም። ምኽንያቱ እቲ ሓቂ ኣይትሽፈንን እያ። ሕጂ እውን ትወፅእ ኣላ እያ፣ ትጅምር ኣላ። ቀስ እንዳበለት ትወፅእ ኣላ እያ። እቲ ግፍዒ ተገቢሩ ዘሎ ብህዝብና ከይወፅእ ሱቕ ኣይብልን። ስለዚ ንሕና ከም ሙእሚኒን እንድሕር ክኢልና ንኸይሪ ክንዛረብ፣ ንኸይሪ ክንደፋፍእ፣ ንፅቡቅ ክንደፋፍእ ደኣ ክንፅዕር ኣለና እምበር፣ ከምዚ መርዛማት ከም እንታይ ሽሙ ክንከውን የብልናን። እቲ ሓቂቃ ዘሎ ከዓኒ ብተፈላለየ ሸነኻት ይመጽእ ኣሎ እዩ። ግን እቲ ሓቂ ክርኢ ዘይደሊ ሰብ ግን ወላ ኣብ ቅድሚ ዓይኑ እንዳሃለወ ከማኒ ኣይኮነን ክብል እዩ። እዚ ማዕሩፍ እዩ፣ ዝገርም ነገር ኣይኮነን። ስለዚ እዚ ኣነ ክተሓሕዞ ደልየ ብጣዕሚ ደስ ስለ ዝበለኒ ምስ ረኣኽዎ ይፈልጥ እንደ ከም ንህቢ ኩን ገለ ዝብል እዚ ሓዲስ እውን ዝክሮ እየ ኣንቢበዮ ነይረ። ግን ሕጂ ኣጋጣሚ ሎማዓንቲ ብኢደይ ምስ ኣበለ ትዝ ኢሉኒ። ፍዕለን ረሱል ሰለላሁ ዐለይሂ ወሰለም ያዕኒ ዓዚም ዝኾነ ነቢ፣ ሓንቲ መዓልቲ ንሕና ምስ ሕማቕ ከድግፍን ምስ ሕማቓትን ክኸውን ሰሚዕና ሓዲስ ኣይንፈልጥን፣ የብልናን ፈጺምና። ረሱል ሰለላሁ ዐለይሂ ወሰለም ዝሕርቆን ናይ ረብል ዓለሚን ሕግታት ክብደል ከሎን ተዘይኮይኑ ኣብ ካልእ ግን ኩሉ ግዜ ዝፈልጦ ዘይፈለጦ ብጽቡቕ ጥራይ እዩ ዘቐርብ ነይሩ። ጽቡቕ ጠባዩ። ብሕልፊ ከኣ ምስ ዝተበደለ እዩ ዝኸውን። ኩሉ ግዜ ምስ ዝተበደለ እዩ። ሓንቲ መዓልቲ ምስ በዳሊ ኮይኑ ኣይፈልጥን። ካልእ ይትረፍ፣ ካልእ ይትረፍ ከማነ ኣብ መካ ጠዋፍ እንዳገበረ እንከሎ ሓደ ሰብኣይ ርእዩ። ሓደ ሰብኣይ ርእይዋ ኣብቲ ጠዋፍ ንድሕሪ ሓንቲ ሰበይቲ እንዳኸደ፣ ዝፈትዋ ሰበይቲ፣ ዘፍቅራ ማለት እዩ። እሱ ብጣዕሚ እዩ ዝፈትዋ። ሕጂ ኣሕዚንዎ፣ ምስ ረኣዮ ኣሕዚንዎ፣ ጸዊዕዋ፣ ኢልዋ፣ ቁልሕ ዘይትብልዮ። ኣኺ መን እዩ ከምኡ ዝገብር እስኪ? ኣብዚ እዋን እዚ ምስ ሰብ ተዘሪብካ ኢሎም ከማነይ ዘሹምካ የውፅኡልካ። ረሱል ሰለላሁ ዐለይሂ ወሰለም እንታይ ገይሩኪ ዘይትሰምዕዮ ኢልዋ። እንታይ ኢላቶ እሳ ከዓኒ፣ ያ ረሱሉላህ፣ እዚ ትእዛዝ ድዩ ወላስ ትወሓሰሉ ኢኻ ዘለኻ ኢላቶ። ኩሉ ግዜ እቶም ሰሓባ ኩሉ ግዜ ከምዚ ዓይነት ሕቶ የምፅዎ ነይሮም። ዋሒ እንተኮይኑ፣ ዋሒ ማለት እንታይ ማለት እዩ? ካብ ረቢ ድዩ ትእዛዝ መፂኡካ ወይ እስኻ ንዓይ ብናይ ከም ነቢ ዲኻ ትእዝዘኒ ዘለኻ ኢሎም እዩ ዝሓትዎም ነይሮም። ኖ ኢልዋ፣ እዚ ኣነ ትእዛዝ ኣይኮነን ኢልዋ። ኣነስ ኣሕዚኑኒ፣ እዚ ሰብኣይሲ ደድሕሬኺ ይኸይድ ኣሎ እሞ ኣሕዚኑኒ ኢልዋ። ኣይ ኣነ ኣይደልዮን እየ ኢላቶ። ለይሰ ሊ ብሂ ሓጃ፣ እዚ ኣየድልየንን ኢላቶ። ሕጂ እንታይ እዩ? ኣይገደዳን ከማን ሽዑ። ንምንታይ? እዚ ሰብኣይ መስኪናይ፣ ከምዚ ሕጂ ክንደይ ቤተሰባት፣ ክንደይ ወለዲ ንደቆም ዘገድድዎን ደቂ ኣንስትዮ ዘገደድዎን ብሓይሊ ዘመርዕዎን ከይፈተዎም ሰብኡት መሊኡ፣ መሊኡ ከም ሓመድ። ማዕሮ ነቢ ዝኣክል ግን ሰለላሁ ዐለይሂ ወሰለም ሓቲትዋ፣ ኣይደልን፣ ኣየድልየንን ኢላቶ፣ ከይዳ ማለት እዩ። ሕጂ ማዕረ ከምዚ እዩ። ክንደይ መዋቅፍ፣ ክንደይ መዋቅፍ ኣለዎ ረሱል ሰለላሁ ዐለይሂ ወሰለም ብዛዕባ ተፈላለየ መዋቅፍ ዝገልጽ ከመይ ዓይነት ሰብ ከም ዝነበረ። ንሕና ግን ካብቲ ዝገርም ጠባያት፣ ሕማቕ ጠባያት ኣሎ ዘርኢ ዘሎ ዝበሃል። ኣልሓምዱሊላህ ኩሉ ሰብ ኣይኮነን። ክንደይ ኸይረኛ እውን ኣሎ፣ ክንደይ ጥዑም ዝዛረብ ኣሎ፣ ክንደይ ጽቡቕ ዝሰርሕ እውን ኣሎ እዩ፣ ኣይተሳእነን። ኣብዚኣ ናይ ሕጂ ዘላ ክራይሲስ ግና፣ እዛ ዓባይ ክራይሲስ፣ ዓባይ ኣዝማ መጽያ ዘላ፣ ንኹሉ ትፈላሊ፣ ንኹሉ ትፈላሊ እያ በቃ። ፈላላይት እዋንን ፈላላያትን ሰዓትን እያ መጽያ ዘላ። እወ፣ ብዙሕ ሰብ ከኣ ንጠቕሙ ይሰርሐላ ኣሎ፣ ንዓና ኢሉ ዘይኮነ፣ ንተጋሩ ኢሉ ዘይኮነ ዝሰርሕ ዘሎ መዓት፣ መዓት፣ መዓት ሰባት ብዩቱብ ድዮም፣ ብገለ ድዮም፣ ብገለ ድዮም ብጣዕሚ ሓለይቲ መሲሎም ንናይ ባዕሎም ጠቕሚ እዮም ዝሰርሑ ዘለዉ። ደሓን እቲ ታሪኽ ከውፅኦ እንድዩ ኩሉ ክፍለጥ እንድዩ፣ ፍልኣወል ፍልኣኽር ክፍለጥ እዩ። ጥራይ መጠረሽትኡ ግን እቲ ሕጂ ካልእ ይትረፍሲ ወላ ንጠቐሞም ኢሎምሲ ኣብ ጎንኻ ኮንካ ኢሎም፣ ነቲ ህዝብን ነቲ ታእሽሙን ሓልዮም ክዛረቡ ከለዉ ቁሩብትለይ ግን እቲ ሓቅን ዘይሓቅን ከዓ ክትፍለጥ እያ፣ ፊኒሃያ ክትወፅእ እያ። ስለዚ ማንም ሰብ ክኽዳዕ የብሉን ኣብዚ ሰዓት እዚ። እንደገና ከዓ እዞም ናይ ስዑድያ ሓበሬታ ዝመፀኒ ከዓ እዞም ናይ ስዑድያ ተኣሲሮም ዘለዉ መናእሰይ ብዙሓት ከዓኒ በብቁርብ ይወስድዎም ኣለዉ ናብ ኣዲስ ኣበባ እትዮም፣ ናብቲ ውግእ ክሰድዎም። መሳኪን ብጣዕሚ ዝሕዝነካ እዩ እዚኣቶም ዝገብርዎ ዘለዉ ግፍዒ። ኣላ መዓክ። ግፍዒ ዝገብርዎ ዘለዉ ብጣዕሚ ሕማቕ ግፍዒ እዩ። ነቲ መንእሰይ እዚ ኩሉ ኣሲሮሞ፣ ከምስል መጀመርታ፣ እስረኛታት ከፊቱ ተባሂሉ፣ ፈቲሑ ተባሂሉ፣ በቃ ሆይ፣ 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 ሆይ ኢላትሉ ዓለም። ሕጂ ሓንቲ መሓዛይ ዘኪራትኒ ሲ፣ ከምኡ ኢላትኒ፣ "ኣብይ ኣሕመድ ሲ ካብ መጀመርትኡስ ኣይፈተኽዮን፣ እንታይ ተራእየኪ ነይሩ?" ኢላትኒ። ጋና ወላ ሓንቲ ኣፉ ከይከፈተ ከሎ፣ ኣፉ ከይከፈተ ወላ ሓንቲ ከይተዛረበ፣ ጋና ብስሚላህ ከይበለ ኣነ ኣይፈተኽዎን፣ ማር ታሕተሉ ኢለየን። ኩለን መሓዝተይ ዝፈልጣኒ ብሕልፊ፣ በዓል ኤደን፣ በዓል ለቲና፣ ሕጉስ ኢለን በቃ ተዓዊትልኩም ስውዓድ ከምዚ ዓይነት መንግስቲ መፂኹም ንብዋ። ኣንተ ሰባት እንታይ ኢኸን ሰሚዕኽን እንታይ ኢኸን ርኢኽን? እስከ ፅንሓ ይብለን ነይረ። ብጣዕሚ ገሪምዎን፣ ምክንያቱ ኣነ ብጣዕሚ ፖዚቲቭ እየ ኩሉ ግዜ። ኣብዚ ናይ ኣብይ ኣሕመድ ግን ፍጹም ፖዚቲቭ ኣይነበርኩን። ደስ ኣይበለንን፣ ቀልበይ ኣይፈተዎን። ኣላሁ ኣዕለም፣ እዚ ኸይሪ ሒዙ ይኮነን መፂኡ ኢለየን። እዚ ሰብኣይ እዚ ሸሪ እዩ ሒዙ መፂኡ ዘሎ እምበር፣ እዚ ሓቀኛ ኣይኮነን። እዚ ካብታ ፓስተር ምዃኑ ክሓልፍ ኣይግብኦን ነይሩ። እዚ መራሒ ናይ ሃገር ክኸውን ኣይግብኦን። መመሓዳደሪ ክኸውን ኣይግብኦን። እዚ ሓደ ለኽባጥ ወይ ድማ ኣክተር ናይ ሲኔማ ክሰርሕ ጽቡቕ ፊልምታት ምሰረሐልና ነይሩ። ያሬት ፊልምታት ሰሪሑ ድራማ ተዘናጋዕና መሓሸና ነይሩ። ካብዚ ሕጂ ህዝብና ድራማ ገይርዎ ዘሎ፣ ብምሕራድን ብምርሻንን ኣብ ናይ ፊልሚ ከምዚ፣ ናይ ሆሊውድ ፊልሚ ገይሩ ኣክሽን እንተዝሰርሐልና መሓሸና ነይሩ። ሰብ ዓለል ኣገል ብድራማ ምረኣዮ ነይሩ። ሕጂ ግን እዚ ድራማ ናይ ብሓቂ ድራማ ዝሰርሕ ዘሎ እዚ ሰብ ኣይኮነን፣ ሰብ ኣይኮነን። ስለዚ ውዒሉ ሓዲሩ ኣይጸንሕን። ኩላተን ከምኡ ዝብላ ነበራ እንዳደወላ፣ "እዋይ፣ ንሕና ደኣ ከምዚ መሲሉ ብሕልፊ ብተራ ርእሰን ምስ በጽሐ፣ ኣብቲ ናይ ሃገረን ምስ በጽሐ." ስብሓንላ። እዚአን ሽኮሪናታት መሓዛይ፣ መዓዙተይ፣ ከምኡ ኢለናኒ ይብለኩም። ሕጂ ሲ፣ ወለድና ኸዓ እንታይ ይብላ ነይረን? ተጽግበንያ ቅጫስ ኣብ መቑላኣ ድዩ ወላ መጎጎኣ ኣብ መቑላኣ ከላ ትፍለጥ ገለ ይብላ ነይረን። ንሕና ሰብ ብጣዕሚ ሰብ ተኸዳዓ እዩ። እዚ ኩሉ ሆሆ ኢልዎ፣ ነቢ ተባሂሉ፣ ገለ ተባሂሉ፣ እንታይ ዶ፣ እንታይ ዶ፣ እዚ ኩሉ ሰብ ክዘልል ከሎ ኣነ ብጣዕሚ እዩ ዝገርመኒ ነይሩ። ከመይ እዩ እዚ ህዝቢ፣ እንታይ ርእዩሉ እዩ ሕጂ እዚ ኩሉ፣ ዘጣቕዕ ዘሎ ኢለ ይግረም ነይረ። መጠረሽትኡ ከዓኒ ናባና ከምዚ ዓይነት ይመፀና ኢልካ እኳ ወላ ተዘይተፀበኻዮ ሲ፣ ግን በቃ ኸይሪ ከም ዘይብሉ እዩ። ሕጂ ኸዓ ምስዚ ኸይሪ ዘይብሉ ሰብ ተደጊፉ ዝኸይድ ሲ ንዕኡ፣ በምሓርኛ ይገድፉ፣ ውሽጢ እንዳኣተው ብገለ እንዳኣተው ናሃቱ፣ ደገፍቲ ኮይኖም ታእሽሙ ዝገብሩ ዘለዉ ብጣዕሚ መሕፈርቲ ኢኹም። ምክንያቱ ህዝቢ እዩ ዘጥፍእ ዘሎ፣ ንጹሃት እዩ ዘጥፍእ ዘሎ፣ ቆልዑት እዩ ዝቐትል ዘሎ፣ መናእሰይ እዩ ዝቐትል ዘሎ። እዚ ሰብ እዚ ጽቡቕ ኣይኮነን ዝገብር ዘሎ። ጽቡቕ ከም ዘይገብር ከማነይ፣ ኣሚንኩም፣ ሱቕ ተትብሉ ከማን ጽቡቕ ነይሩ። ግን ጽቡቕ ይገብር ኣሎ ኣብይ ኣሕመድ እሞ ንስኻትኩም ተቐበልዎ ኢልኩም፣ ንሕና ኣይንቕበሎን ኢና፣ ህዝብና ኣይቕበሎን እዩ፣ ፍጹም ኣይንቕበሎን ኢና። እንኳን ደሳቶም ሲ፣ ካልኦት ከማነ ህይወቶም ንኽኸፍሉ ተዘጋጅዮም እዮም ዘለዉ። ይኸዱ ኣለዉ፣ ክኸዱ ክንከይድ ይብሉ ኣለዉ። ምክንያቱ ኩሉ ድሕሪ መንነትካ እዩ። ህላውነትካ እንድሕር ዘየለ ኮይኑ ካልእ ነገር፣ ምንም ክመጽእ ኣይክእልን እዩ። ኩልኻትኩም ኣብ መላእ ዓለም ዘለኹም ኣስላምኩም ክርስትያንኩም ተጋሩ ሓድነት ፍጠሩ፣ ሓቦ ግበሩ፣ ዘለኩም ኣዋጽኡ፣ ዘለኩም ድጋፍ ግበሩ፣ ብገንዘብኩም፣ ብፍልጠትኩም፣ ብትዕግስትኹም፣ ሕማቕ ከይተዛረብኩም፣ ትዕግስተኛታት ኢኹም ኩሉ ግዜ። ሕጂ እውን ትዕግስቲ ግበሩ። ሰብ ሕማቕ ተዛሪብልኩም ሕማቕ ኣይትዛረቡ። ምኽንያቱ ጽባሕ ንግሆ ተመሊሱ ስለ ዘሕፍረካ ንባዕልኻ። እቲ ሕማቕ ዝዛረብ ኣመሉ እዩ፣ ሕማቕ ይዛረብ። ንስኻትኩም ግን ዝበሉ ይበሉ፣ ሰብ ኢሉ ወላ ሓንቲ ኣይጥበቐልካን እዩ። ተዛሪቡ እዩ ዝተርፍ፣ ምንም ኣይጥበቐልካን እዩ። እስኻ ጥራይ ኣብቲ ትኽክለኛ ዓላማ ጥራይ ቀጥ ክትብል ኣለካ ክብለኩም ይደሊ። ብሕልፊ መናእሰይ ከኣ ኣጆኹም ስርሑ። ኩላትና በብዘለናዮ ዕረፍቲ የብልናን፣ ድቃስ የብልናን። ኩሉ ግዜና ናብዚ ቃልሲ እዚ ኢና ክንገብሮ። ሕጂ ዝዓጀበ ይዕጀቦ፣ ዘይዓጀበ ከኣ ንዓኡ እዩ ዝምልከቶ፣ ንዓና ይምልከተና። ንሕና ህዝብናን ሃገርናን ግን ይምልከተና እዩ። ሕማቕ ኣይንምነየሉን ኢና። ንኻልእ ሰብ እውን ሕማቕ ኣይንምነይን ኢና። ግን ኩሉ ረቢ ነናይ ኢዱ ይሃቦ። በቃ ሓጺሩ ሰብ ነናይ ኢዱ ባዕሉ ይሃቦ። ረቢ ኣሎ እንዶ ከምዚ መና ዝበለቶ፣ ንሕና እንታይ ገዲሱና? ረቢ እንዶ ኣሎ ባዕሉ ዝመልስ፣ ሕነ ዝወስድ፣ ሕነ ዝፈዲ። ኣበይ ይፈዲ ሕነ፣ መዓስ ይወስድ ሕነ፣ መዓስ እንታይ ሽሙ ይገብር ረብል ዓለሚን ንሃቱ ይበልጽ። ምኽንያቱ እቲ ተዘለመ፣ እቲ ተበደለ ውዒሉ ሓዲሩ ረብል ዓለሚን ምስኡ ከይኮነ ኣይተርፍን እዩ። ስለዚ ከምኡ ክብለኩም ይደሊ። ክኣቱ እየ ደጋጊመ፣ ተዘይሰልችኩም ደጋጊመ ክኣቱ እየ። ብዙሕ ዝብሎ ኣለኒ። እንሻላህ እስከ እዚኦም ኣጆና፣ ኩልኻትኩም ኣጆኹም። ሓቂ እዩ ዝዕወት ኩሉ ግዜ። ረቢ ኸኣ ምስ በዓል ሓቂ እዩ፣ ምስ ተበደለ እዩ ኩሉ ግዜ። ሓሰውትን ሙናፊቕን ሰብ ጠቕምን እዚኦም ፈሸልቲ እዮም፣ ኩሉ ግዜ ፈሸልቲ እዮም። ግን ሕጂ ምናልባት ናቶም ድምፂ ዝበርትዐ ክኸውን ይኽእል እዩ። ሓደ ሓደ ግዜ ዝበርትዐ ክኸውን ይኽእል እዩ። ምኽንያቱ እቶም ዓበይቲ ሰብ ጠቕምታት ከኣ ንዓቶም ሳፖርት ስለ ዝገብርዎም ኩሉ መሳልሕ እዩ። እዚ ዱንያ መሳልሕ ስለ ዝኾነ ቃኢም ዓለል መሳልሕ፣ መሳልሕ ንኸሳልጡ ንባዕሎም ንብዙሕ ሰብ ስለ ኣብ ዘይኮነ ዝእትውዎ፣ ንሕና ግን ኤርትራ ይትበል እምበረይ፣ ንስኻትኩም፣ ኣነ እኳ ዝገርመኒ እኮ ናትኩም፣ ጅምዓ ዓብዱ፣ እንታይ ዲኹም ክትብሉ ትውዕሉ ሙሉእ መዓልቲ? ብዛዕባ ትግራይን ብዛዕባ ተጋሩ ደይኮንኩም ክትዛረቡ? ክንብል ኢና። ኤርትራ ከማናይ ምልዓል እንድሕር ኣድልይዋ፣ ማንም ኣይኸልክለንን እዩ ክዛረብ ብዛዕባ ኤርትራ ክነግረኪ። ብዛዕባ ኤርትራ፣ ብዛዕባ ኤርትራውያን ዘድሊ ዘረባ እንድሕር ኣሎ ኮይኑ፣ ንስኺ ወላ ካልእ ሰብ ኣይክልክለንን እዩ። ምኽንያቱ ብዝምልከተና ጉዳይ ንሕና ዘይኮነ ዘረባ እኳ ኣይንዛረብን ኢና። እንታይ ኤርትራ ኣይትበል እምበር፣ ንዓኺ ይምልከተኪ። ኣይ፣ ኣነ ካብ ዝሰምዓኩም እኳ ንባዕለይሲ ተጋሩን ብትግራይን ካብ ዝሰምዓኩም ብዘረባሲ ክንደይ እሞ ክብለኪ እየ? 40 ዓመት፣ 50 ዓመት መዓስ ዓሪፍኩም ትፈልጡ ብዛዕባ ትግራይን ተጋሩን ክትዛረቡ? ወይለከ ጉድ። ሰብ ብዛዕባ ኤርትራ ይትዛረብ ይብለካ፣ ብዛዕባ ኤርትራውን መን እዩ መብት ሂብዎ ክኸልክለካ? እስኪ ንገርኒ። ብዛዕባ ስዊድን ክዛረብ ይኽእል እየ፣ ብዛዕባ ሶማል ክዛረብ ይኽእል እየ፣ ብዛዕባ ኤርትራ ክዛረብ ይኽእል እየ፣ ብዛዕባ ኢትዮጵያ ክዛረብ ይኽእል እየ፣ ብዛዕባ ኦሮሞ ክዛረብ ይኽእል እየ፣ ብዛዕባ ድላይ ክዛረብ ይኽእል እየ። ፍጹም ዝኽልክለኒ ሰብ የለን ክነግረኪ። ኤርትራ ሃገር ከም ማንም ሃገር እያ። ምሳና ዝምልከቶም ብዛዕባ ኤርትራ ዝግበር ነገር እንድሕር ኣሎ፣ ኣብዚ ቃልሲ እዚ፣ ኣብዚ ጸገማት እዚ ኣንዳዕዲዐ ክዛረበሉ እየ። ስለዚ ኤርትራ ብኣፍኪ ትእትው እያ፣ ከምዚ ኢልኪ ትዛረቢ፣ ከምዚ እስኻትኩም ኣስለን ዕረፍቲ የብልኩም። ንሕና ወሪድና መዓስ ተዛሪብና ናይ ኤርትራ ንፈልጥ? ዋላ ናይ ኤርትራውያን መዓስ ተዛሪብና ንፈልጥ? ብጀካ ኣጆኹም ተዘይኮይኑ፣ ሓንቲ ሕማቕ ወፂእና ኣይንፈልጥን። ንስኻትኩም ግን ስእልኩም ትኽትኽዎ ኣለኹም ሰብ ሕማቕ ክዛረብ። ንሕና ግን ኣይንዛረብን ኢና ሕማቕ። ኣነ ኣይዛረብን እየ ሕማቕ። 10 ግዜ ትጽሕፍዎን ትሰድዎን ዘለኹም ግን ባዕልኹም ትፈልጡ። ኣነ ድላይ ተዛሪበ ክሓድር እየ ክነግረኩም። ደጋጊመ እውን ነጊረኩም እየ። ኣይትዛረቢን። ክንደይ ቪድዮታት ጌርኩም ብዛዕባ ትግራይን ተጋሩን፣ ብዛዕባ ወያነ ክትዛረቡ። እምበሺ ኣይስልችወኩም እንድዩ ከማን ኣነ ክነግረኩም። ኣይስልችወኩም እንድዩ። መን ድዩ ክዛረብ ዝውዕል ብዛዕባ ወያነ? እዞም ወያነ እዚኦም፣ እዞም ተጋሩ እዚኦም፣ እዞም ዓጋመ እዚኦም፣ እዞም ቆማላት እዚኦም። እንታይ ካልእ ዘረባ ደለኩም እዩ? ካልእ ዕላል ደለኩም እዩ ኣስለን ያኒ። ካልእ ዘረባ ተዛሪብኩም ትፈልጡ ብጀካ እዚ መዋዲዕ እዚ? ኣንቲ ከምኡ ትብሊ ዘለኺ? እንታይ ዶ ትዛረቡ ኢኹም? ካልእ ይትረፍ፣ ካልእ ይትረፍሲ፣ ስብሓንላህ። ናሃተይ፣ ናሃተይ፣ ናሃተይ ኢልካ ሰብ ትቐርቦ ከማነይ፣ ኣብ ቅድሜኻ ካልእ ይዛረብ፣ ኣብ ድሕሬትካ ካልእ ይዛረብ። ኣቲ ተዓጋሚ፣ እቲ ትግራዋይ ብድሕሬትካ። ብጣዕሚ ትፈትዎ ሓወይ ሓፍተይ ኢልካ ከማን ኩሉ ይኮነን። ኣለኹም እዩ። ስለዚ ንሕና ኣይኮናን ብዛዕባኹም ንዛረብ። ሕጂ ግን መዛረቢና ግን ከዛረበና እዩ። ኤርትራ ወታደር ናይ ኢሳያስ ኤርትራውያን እዮም። ኣትዮም ግፍዒ ዝገብርዎ ዘለዉ ብዛዕባ ትግራይ፣ ኣብ ትግራይ፣ ህዝቢ ትግራይ፣ እዚ ታሪክ ክፀሓፍ እዩ ከማነይ። ዝሕለፍ ነገር ኣይኮነን። ኩሉ ኤርትራዊ ይኮነን፣ ነዓም፣ ኩሉ ኤርትራዊ ይኮነን። ግን እዚ ጸሊም ታሪክ እዚ ግን ክዝከር እዩ። ንስኻትኩም መላእካ ኣይኮንኩምን። ከም ህዝቢ፣ ከም ማንም ህዝቢ፣ ኣብ ማንም ህዝቢ ሕማቕ ክግበር ይኽእል እዩ፣ ጽቡቕ ክግበር ይኽእል እዩ። እንዳማትኩም ሕማቕ እንዲዮም ክትዛረቡ። ሓንቲ መዓልቲ ናይ ትግራይን ናይ ተጋሩን ጽቡቕ ክትዛረቡ ሰሚዐኩም ህይወተይ ሙሉእ ኣይፈልጥን ክነግረኩም። ሓንቲ መዓልቲ። ካብ መምጸኽዮ ጅምዓ ኻኑም፣ ካብ ልዓልክዮ ባዕልኺ፣ ዋ፣ ንሕና እኮ ተሳቒቕና ሞይትና ንኽንዛረብ ከማነይ። ምኽንያቱ ጌጋ ከይርድኦም እንዳበልና። ሕጂ ግን ብተረድአ ይረዳእኩም። ማንም መብት የብሉን ክኽልክል ብዛዕባ እንታይ ዝተዛረብ፣ ብዛዕባ እዚ ኣይትዛረብ ተባሂሉ። ሓንቲ መዓልቲ ኣምጽለይ፣ ሓንቲ ቪድዮ ወላ ሰብ ተዛረባሲ ብዛዕባ ትግራይን ተጋሩን ጽቡቕ ተዛረብኩሞ እለት እስከ ኣምጽለይ። ኣነ ሰሚዐ ኣይፈልጥን። ፍጹም ይህሉ ኸውን ይኽእል። ኢላ መን ረሒመ ረቢ። ግን ብጀከ ነጋቲቭ ግን ኣነ ቆጺረ ኣይውድኣልክን እየ። ስለዚ ከምዚ ከማኺ ዝኣምሰሉ ሰባት እንድሕር ኣለዉ ኮይኖም ምዝራብ ዘድልዮም እንድሕር ኮይኑ ክዛረብ እየ። ናይ ኩሉ ነገር እየ ኣነ ዝዛረብ። ብዛዕባ ኩሉ ነገር እየ ዝዛረብ ከዓ። ኣስላማይ ሓውና ተኸባቢሩ ክኸይድ እንድሕር ደልዩ ንከባበር። ኣማ ገደቡ ሓሊፉ ግን ብዛዕባና ሕማቕን ጽቡቕን ክዛረብ ተኾይኑ ግን ይዛረብ። ንሕና ግን ገደብና ሓሊና ንኸይድ ማለት እዩ። ካብኡ ኣይሓልፍን እዩ። ኣብዛ ሰዓት እዚኣ ኸዓ ኣብ ጎንና ዘይኮነ ህዝቢ፣ ኣስላማይ ይኹን ወላ ክርስትያኑ ይኹን፣ ኣጆኹም ዘይበለ፣ ተደፍኡ፣ ተቐተሉ፣ ጥፍኡ፣ ተደምሰሱ ዝብል ህዝቢ፣ ኣነ ረስፔክት የብለይን ንዕኡ ክነግረኪ። ረስፔክት ዝበሃል የብለይን። ክህልወኒ ይክእልን እዩ። ምኽንያቱ እዚ ናትካ ጥፍኣት ዝደሊ እዩ። ለካ ኩሉ ግዜ ዘለኣለም ናይ ትግራዋይ ክፉእ ትዛረቡ ዝነበርኩምስ ናይ ባዕልኹም ኢኹም፣ ናይ ውሽጥኹም ኢኹም ትዛረቡ ነርኩም። እቕሲም ብላህ ሓደ ሓደ ግዜ ምን ኩትር ማይ ይደጋገም ኮይኑሲ ዳርጋ ዋእ ከምኡ ዶ ይኸውን ኢልካ ትጠራጠረሉ ዋላ እውን መፅኡ እዩ። ንኣብነት ከምዚ ንሕና ንኣብነት ኣብዚ ኤሮጳ ሲ ኣስላም ተሮሪስት እዮም፣ ኣስላም ከምዚኦም ዝገብሩ ሓኪልኩም ነይረ። ኣስላም ከምዚኦም ኩሉ ግዜ ኣብ ሜድያ ከምኡ ስለ ዝደጋገም ኣስላም፣ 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 ኣስላም ስለ ዝብሉ ክንደይ ሓቂ ዘይኮነ ኢንፎርሜሽን ናብ ውሽጥና ኣትዩስ ዳርጋ ባዕልና ክንኣምኖ ከማን ጀሚርና። ነጊረኩም እየ፣ ኣብ ኣየር ተሰቒለ ሓደ ከምዚ ምስ ረኣኹ ዝፈራሕኽዎ፣ ጥራይ ከይትኩስ፣ ጥራይ ኣስላማይ ደኣ ከይከውን ገለ እንዳበልኩ ስጋብ ከምኡ ምጥርጣር ዝበጻሕኹ። ንምንታይ? ኩሉ ግዜ እቲ ሓሶት ስለ ዝደጋገም። ናሃትኩም ሓሶት ከኣ ከምኡ እዩ። ኣነ ኣብ ስደት እየ ዓብየ፣ ግን ብትግራዋይ ብሕማቕ ምዝራብኩም ሓደ ሓደ ግዜ ትሓስብ ኢኻ፣ ከምኡ ድዩ እሞ እቲ ትግራዋይ ኮይኑ ትብል ኢኻ። ምኽንያቱ ጥራይ ክፍኣት፣ እዚ ክፍኣት ናይ ውሽጥኹም ክፍኣት ናትኩም ክፍኣት እዩ ለካ። ሕጂ ኣብዛ ኩነታት እዚኣ ተረዲኣትኒ። ለካ ናትኩም ክፍኣት ኢኹም ትዛረቡ ነይርኩም። ለካ ናትኩም ውሽጢ ጽልኢ ኢኹም ትዛረቡ ነይርኩም። ትግራዋይ እሾኽ ልቡ ትብሉ ዝነበርኩም ንስኻትኩም ኢኹም እሾኽ ልብኹም። ንስኻትኩም ኢኹም ንትግራዋይ ብሕማቕ ጌርኩም ተቐምጥዎ እዚ ኩሉ ዓመታት። ኣነ እኮ ሓንቲ ካብቶም ተጋሩ እየ። ንዓና ከምኡ ኢኹም ተቐምጡና። ንሕና ወሪዱና ላ እሾኽ ልብና ኣይኮነ። ከም ማንም ሰብ ጥዑይ ሰብ ኣሎ፣ ሕማቕ ሰብ ኣሎ፣ ለጋስ ሰብ ኣሎ፣ በኺል ሰብ ኣሎ፣ ረሳሕ ኣሎ፣ ጽሩይ ኣሎ ኣብ ኩሉ ሕብረተሰብ። ንስኻትኩም ግና ግደፉና፣ ሕማቕ ከይተዛረቡና። በቃ ሕማቕ ከይተዛረቡና ምዕጻው ይሓይሽ። ንስኻትኩም እንድሕር ኢልካ ብዙሕ ስለ ዝመጽእ ከብዲ ይጽሮ፣ ከብዲ ይጽሮ። በቃ ኣብ ውሽጥና ዘሎ ኣብ ውሽጥና ይጽናሕ፣ ኣየድልየናን እዩ ምዝራብ። ንስኻትኩም ግን ቀደም ተፊእኹሞ ኢኹም፣ ቀደም ወፂኡ እዩ፣ ዝተረፈ የለን። ንዓና ግን ሕጂ ከምኡ ንኣምን ዝነበርና ወላ ናብ ከምኡታት ሓደ ሓደ ግዜ ዘዋሳውሰካ ክኸውን ይኽእል እንድዩ። እንታይ እቲ ህዝቢ ትግራይ ከምኡ ዶ ኾን ይኸውን፣ እንታይ በዲልዎም፣ እንታይ ኣቢሎም ኢልካ ትመራመር ኢኻ፣ ትሓስብ ኢኻ። ግን እዚ ክብል ከለኹ ኩሉ ኣይኮነን፣ ግን ብቁፅሪ ዘይውዳእ ህዝቢ ከምኡ ኣሎ። ብሕልፊ ኣነ ሕጂ እውን ደጋጊመ ክብለኩም እየ፣ እዞም ናይ መንነት ክራይሲስ ዘለዎም ህዝቢ እዚኣቶም ከዓ እቶም ዓብ ሽግር ዘለዎም መንነቶም ክራይሲስ ስለ ዝገበረሎም ናባና ፅልኦም፣ ናባና ፀርፎም፣ ናባና ድኽመቶም፣ ናባና ንዓና ክጥቀሙልና ብጣዕሚ እዮም ዝፍትኑ። ስለዚ ናይ ባዕልኩም ሽግር እለዩ ደኣ እምበር ናባና ኣይትፀግዑ። ኣኽለና። ድሕሪ እዛ ኩነታት እዚኣ ተኣኽለና፣ ይኣኽለና፣ ተፋሊጥና ኢና። ኩላህና ነናህና መንነት ተፈላለጥና ኢና። ዲን ይሓውሰና እዩ። ከምዚ ወዲ ሓጂ ዝበሎ፣ ወዲ ሓጂ ዝበሎ ኺዱ ስምዕዎ እንታይ ከም ዝበለ ወዲ ሓጂ። ሰሚዐዮ እየ ወዲ ሓጂ እንታይ ኢሉ። ወዲ ሓጂ ዝበሎ ከማነይ፣ ኣብ ባጽዕን ኣብ ኣስመራን እያ ዓብያ። እወ፣ ሓኬልኩም እንድየ። ኣነ ጓል 4 ዓመት እየ ወፅየ ካብ ትግራይ። ኣስመራን ባጽዕን እንዳበልና ከዓ 6 ዓመት እየ ተቐሚጠ። ያኒ እታ ናይ ምድሪ ሓበሻስ 10 ዓመት ጥራይ እየ ተቐሚጠ እያ። ኤርትራን ኢትዮጵያን ብሓደ ከለዋ ከይተፈለየት ከላ። ስለዚ ሓንቲ ሃገር እያ ነይራ። ኣነ ኣብ ኢትዮጵያ እየ ነይረ እየ ዝብል። ኤርትራ ነይረ ዘይኮነ ኣብ ኢትዮጵያ እየ ነይረ። ኢትዮጵያ እዩ ነይሩ ሽዑ። ነጻነት ኣይነበረን። ኤርትራ ንበይና ኣይተፈለየትን ነይራ። ብዙሓት ንምንታይ ከምኡ ትብሉ ኢልኩም ከማን ኢልኩም እኒኦም። እወ፣ ሓቀይ እንደ ኢትዮጵያ እያ ነይራ። ኤርትራ ንበይና ሃገር ኣይነበረትን። ስለዚ ኣነ ኣብ ኢትዮጵያ እየ ዝቕመጥ ነይረ ሽዑ። ኣብ ምድሪ ሓበሻ 10 ዓመት ተቐሚጠ ወፅየ። ትግራይ 4 ዓመት መፂና ኣስመራን ባፅዕን እንዳበልና። ኣነ ብዙሕ ኣይነበርኩን ኣብ ምድሪ ሓበሻ። ኣብ ስደት እየ ኣነ ዝፈልጦ ኩሉ ነገር። ኣብ ስደት ምስ ቤተሰበይ፣ ምስቲ ካልእ ህዝቢ ዝረኽቦ ብኡ እየ ዝፈልጥ። ስለዚ፣ ስጋብ ክንደየናይ ጽልኢ ከም ዘለኩም ንስኻትኩም ተርእዩ ዘለኹም። ወዲ ሓጂ እኳ ነጊርኩም እዩ ጸቢቑ። ከመይ ጽልኢ እሱ ንባዕሉ ከም ዘሕደረ፣ ዋላ ብዛዕባ ክርስትያን ይኹን፣ ዋላ ብዛዕባ እስላማይ ይኹን፣ ዋላ ብዛዕባ ትግራዋይ ይኹን ተዛረቢ እዩ። ስለዚ፣ ኣቲ ኣብ ናሃቱ ላይቭ ሓንሳብ ይሰምዐሉ ነይረ፣ ይዛረብ ነይሩ ሲ የቕንየልና፣ ወዲ ሓጂ ኢለዮ ማለት እዩ። እወ የቕንየልና፣ ሓቂ ስለ ተዛረበ። ወዲ ሓጂ የቕንየልከና ኢልክዮ ንምንታይ እዩ? እወ፣ ንሓቂ ተዛረበ ኣነ የቕንየልና እየ ዝብሎ ዘለኹ። ሎሚ ሓቂ ተዛረበ የውርደልኩም ከማን ኣለኹ። ስለዚ፣ እንድሕር ሓደ ሰብ ሓንጎሉ ሓጺብካዮ ጋና ካብ ብቆልዑ እንከሎ፣ ስዊድናውያን ሕጂ ሲ ንዓና ወጻእተኛ ከምዚኦም፣ ከምዚኦም፣ ከምዚኦም እንዳበሉ ደቂ ስዊድን እንድሕር ኣዕብዮሞም፣ ንዓና ጽባሕ ንግሆ ኣብ ዝኾነ ቦታ ዝረኸቡና፣ ኣሃ፣ እዚኦም ወጻእተኛ፣ እንታይ ሽሙ፣ ናይ መንግስቲ ዝበልዑ፣ ብዙሓት ቆልዑ ዝወልዱ፣ እዞም ተጠቐምቲ፣ እዞም ገለ ይብሉና። ምኽንያቱ ከምኡ ኢሎም ወለዶም ስለ ዘዕብይዎም ዘለዉ። ከምኡ ከይከውን ድማ ንሕና እቲ ወጻእተኛ ሰራሕተኛ ክኸውን ኣለዎ፣ ባዕሉ ሓዳሪ ክበልዕ ኣለዎ፣ ባዕሉ ሰሪሑ ክበልዕ ኣለዎ፣ ደቁ ከምህር ኣለዎ፣ ትምህርቲ ቋንቋ ክፈልጡ ኣለዎም፣ ኣብ ኩሉ ቦታ ክርከብ ኣለዎ። እቲ ሕብረተሰብ ስዊድን ከም ትምህርቲ ደረጃ፣ ከም ምሁር ደረጃ ኣብ ኩሉ ክርከቡ ከሎ መንነቱ የፍልጥ ማለት እዩ። ወኢላ እዚ ሓንጎል ምሕጻብ ኣብ ኩሉ ዘሎ እዩ። ስለዚ ሓንጎሎም ተሓጺቦም፣ እዚ ኩሉ ኣነስ ናይቲ ቀደም ጀነሬሽን ከዓ መሲሉኒ። እዞም ሕጂ ሓደሽቲ ጀነሬሽን፣ እዞም ሓደሽቲ ጀነሬሽን ዝኸፍኡ ጀነሬሽን፣ ኣረሜኔ ሰብ ዘይኮኑ፣ ሕማቕ ርእይቶ ዘለዎም፣ ምኽንያቱ ከምኡ ተሓጺቦም ሓንጎሎም ስለ ዝዓበዩ ማለት እዩ። እዚኣቶም ብጣዕሚ ትሑት ኣረኣእያ። ደው ኢሎም ሲ ባዕልኻ ተደፊርኪ እሞ ድፈር። ኣመል እንድዩ ምድፋር ኣመልኩም እንድዩ። እንታይ ኢኻ እሞ ትገብረኒ ደፊርካ እስኻ? ካብ ጸርፍኻ ኣይትሓልፍን ኢኻ። ጻረፍ ኢኻ፣ እስኺ ከምዚ ኢኺ፣ እስኺ ከምዚ ኢኺ፣ ንኣስላም፣ ኤርትራውያን ትጸልእዮም ኢኺ፣ እንታይ ዶም፣ እንታይ ዶም፣ እንታይ ኢለ እጸልኦም? ኣነ ዘጽልእ ዋላ ሓደ ሰብ ዝጸልኦ የብለይን። ሕማቕ ስርሑ ግን ይጸልኦ እየ። ሕማቕ ዘረብኡ ግን ይጸልኦ እየ። ማንም ይኹን ማንም ይኹን። እዚ ኣቕዋመይ ክትፈልጡ ኣለኩም። ኣነ ንሰብ ከም ሰብ ኣይጸልኦን እየ፣ ግን ሕማቕ ጠባይ፣ ራሲስትነት ዘርኢ እንድሕር ኮይኑ፣ ዝጻረፍ እንድሕር ኮይኑ፣ ኣነ ረስፔክት ኣይገብረሉን። ካብኡ ሓሊፉ ግን ዋላ ሓንቲ ዝብሎ የብለይን። ካብ ደይትጽበዮ ንሰብ ኢኻ ክንደይ ነገር ንሰምዕን ንርእይን ዘለና። ስለዚ ኣይግርምን እዩ። ኣብዚ ክገድፈኩም እየ፣ ድሓር ምሸት ክኣቱ እየ፣ እንሻላ ተዓላ። ብሰንኪ ክፍኣትኩም፣ ብጀብሃን ሻዕብያን፣ እንታይ? ኦኬ፣ ሓሊፉ። ከንብቦ ኣይከኣልኩን። እወ፣ ጀብሃ ጥፊኣታ ኢልኩም እንዲኹም ንወያነ ትጸልኡ ዘለኹም። በይና ድያ ጥፊኣታ ወያነ? ምስ ኢሳያስ ዶ ይኮኑ ንመጥፊኦሞ? ሕስርቲ። እንታይ? ሼኻ፣ ኪድ፣ መሳኪን። መሳኪን፣ መሳኪን ኢኹም ወላሂ። ከመይ እዮም ሰሪዖምኹም ግን ብጣዕሚ ዝገርም እዩ። ንኢሳያስ ዘይትኸድዎ፣ ንኢሳያስ ዘይትመዓትዎ። ኢሳያስ ንምንታይ ጀብሃ ጥፊእኻያ ኢልኩም ዘይትመዓትዎ? ንምንታይ ኢሳያስ ዘይትመዓትዎ? ኢሳያስ እኮ እዩ ጥፊእዋ ንጀብሃ። ወያነ ተሓባቢሮሞ፣ ናይ ግድን ተሓባቢሮም ኣብ ዝኾነ ስራሕ ይሰርሑ ስለ ዝነበሩ። ኣብ ሳሕል ከይዶምስ ተጋሩ ሞይቶም እንድዮም፣ ነጻነት ናይ ኤርትራ ኢሎም። ኣብ ትግራይ መጺኦም ከዓ ንነጻነት ናይ ትግራይ ኢሎም ከዓ መጺኦም ተጋደልቲ ሞይቶም። እንታይ እዩ ዝበሃል? ሳማርቤት ይበሃል። ብስዊድን እንታይ ይብሉ ነይሮም? ምትሕግጋዝ ነይርዎም። ኣብቲ ገድሊ ምትሕግጋዝ ዝበሃል ትፈልጡ ዲኹም? ምትሕግጋዝ ነይርዎም። እዚ ናይ ባዕሎም ታሪክ ዝሰርሕዎ እዮም። ናይ ባዕሎም ፖለቲካ ነይርዎም እዩ። ኣነ ዝእትወኒ ኣይኮነን። ጀብሃ ግን፣ ካብ ንወያነ ጥራይ ትመዓቱ፣ ንኢሳያስ ከድኩም ተመዓትዎ። ኢሳያስ ንምንታይ ሻዕብያ እንታይ ትበሃል? እታ ጀብሃ ጥፊእኻያ፣ ኢልኩም፣ ተመዓትዎ ንዑ። ጀብሃ እንድሕር ኣድልያኩም ከዓ ትመልስዋ ትኽእሉ ኢኹም። ምለስዋ። ካብ ወያነ ንጀብሃ ስለ ዘጥፈአታ፣ ወያነ ነስላም እዮም ዝጸልኡ፣ ወያነ፣ ወያነ እንዳበልኩም ካብ ትውዕሉ፣ ንሻዕብያ ኸድኩም ነዚ ኢሳያስ ነዚ ኣፍ መርዙ ንዕኡ ኸድኩም ተማዓትዎ፣ ንካብኡ ኸድኩም ሕቁቅኩም ውሰዱ። ንሕና፣ ኢሳያስ መጺኡ ሃገርና ዘጥፈአልና ዘሎ፣ ኢሳያስ መጺኡ መርዚ ዝተፍእ ዘሎ፣ ሃገር ዘቃጽል ዘሎ፣ ህዝቢ ዘቃጽል ዘሎ፣ ዝቐትልን ዝሓርድን ዘሎ፣ ቆልዑት ኣናእሽተይ ዝሓርድ ዘሎ፣ ሕማቕ መኻራይ ስለ ዝኾነ እኳ እዩ። ኣብይ ኣሕመድ ንዕኡ ተኸቲሉ እግሪ እግሩ ዝኸይድ ዘሎ እሺ፣ እሺ፣ እሺ እንዳበለ ከም ከልቢ ዝጎቶ ዘሎ ኢሳያስ ሓንጎል ተዝህልዎ ነይሩ ህዝቡን ሃገሩን ኣይምኸሰረን ነይሩ። ብኡ ሰበብ ግን ሕጂ እታ ኢትዮጵያ እታ ህዝቢ ብምሉኡ ኩሉ ይፈናጣሕ ኣሎ ማለት እዩ። እሱ ከዓ ካብ ቀደም ንያ ዝገበሮ እዩ። ኣብ ሚድያ ስምዕዎ ኣሎ እዩ እኮ። ኢትዮጵያ ክበታትና እየ እኳ እዩ ዝብል ነይሩ። እዚ ክፉእ ትምኒቱ፣ እዚ ክፉእ ሓሳቡ፣ እዚ ሰብ ድዩ? ሰብ እኳ ኣይኮነን። ስለዚ ክበታትና ኢሉ ኢትዮጵያ ትበታተን ከም ድላዮም ገይሮም ይበታትንዎ ድሕሪ ሕጂ። ንሕና ግን፣ ንሕና ንምነዮ ግን ትግራይ ሃገር ኮይና ብሰላም ካብ ኩሉ ክንፈላለ በቃ። ከምቲ ብቐዳማይ ዝበልኩኹም ንሕና ፍትሕ እዩ ዘድልየና። ክንፋታሕ ኣለና። ምዚ ዘይረብሕ ሓውና ኢልና ዘቐመጥናዮ እዩ ህዝቢ ኢትዮጵያ። ምዚ ዘይረብሕ ጎረቤትና ኢልና ዘቐመጥናዮ መንግስቲ ወላ ዝግብኦ ምስኡ እውን ፍትሕ እዩ ዘድልየና። በቃ ጎኒ ጎኒ ኮንካ ተኸባቢርካ ዓድኻ ሒዝካ፣ ወሰላመትኩም። እዚኣ ንሕና ንምነኹም ኢና። ሃገር ትግራይ ጋና ምስ ኢትዮጵያ ተቐሚጦማ ኣነ ክልተ ሞት እየ ዝሓስቦ። በቃ ክልተ ሞት እየ ዝሓስቦ። ፍጹም ኣይምነይን። ትግራይ ንበይና ተፈልያ ሃገር ኮይና ዝሰምዐሉ መዓልቲ መቸም ክነግረኩም ኣይክእልን እየ ከመይ ክሕጎስ። ኣነ ኢለኩም እየ። ኣነ ኣብዚ ዱንያ ዕድመይ ዘይነዊሕ ክኸውን ይኽእል እዩ፣ ግን ነዚ ህዝቢ እዚ ሓሊፍሉ ኣብ ጽቡቕ ደረጃ በጺሑ ንበይኑ ተፈልዩ፣ ናይ ባዕሉ ሃገር እንታይ ሽሙ ገይሩ ክሃንጽ ይምነየሉ እየ። ርኤ ኸዓ ረብል ዓለሚን፣ ከጽንሐኒ ስጋብ ሽዑ ስጋብ ዝርኢ ኸዓ ተስፋ ይገብር። ኩሉ ብኢድ ረቢ እዩ። ላኪን እዚ ኣነ ዝምነየሉ ነቲ ህዝቢ እምበር ኣነ ኣብ ስዊድን ኮይነ ዝጎደለኒ የብለይ። ሙሉእ ነጻነተይ፣ ሙሉእ ሕርያይ፣ ከም ኣነ ዝነብሮ ሲ ንኩሉ ሰብ ኣብ ዓለም ይምነየሉ። ንኩሉ ሰብ። ኣብ ስዊድን ሕማቕ ነገር የለን ማለት ኣይኮነን። ራሲስትነት የለን ማለት ኣይኮነን። ሽግር የለን ማለት ኣይኮነን። ኣሎ። ኣሎ። ግን ብሓፈሽኡ ግን ሓደ ሰብ ተኸቢሩ ከም ዝነብር ስጋብ ሕጂ እንታይ ይብሉ ስዊድን? ኤንሱለኘ ስጋብ ሕጂ ናይ መጻኢ ንፈልጥን። ስጋብ ሕጂ ግን ኩሉ ተኸቢሩሉ ይነብር ኣሎ። ስለዚ ኣብ ሃገርካ ምገዛእ ሃገርካ መጺኻ ግን ማዕሮ ከምዚ ክትድፈር፣ ማዕሮ ካብ መንግስትኻ፣ ካብ ጎረቤትካ ሓውካ ክኸውን ዝግብኦ ህዝቢ ግን እዚ፣ ክትገልጾ ኣይትኽእልን ኢኻ። ሓንሳእ ሓንሳእ ቃል ኣይትረኽበሉን ኢኻ። ኣንቱም ተንጨብጭቡ ዘለኹም ከዓኒ ኣነ ንዓኹም ከዓ በርዱ ቃል ኣይረኽበልኩምን እየ። ብጣዕሚ ትገርሙ ኢኹም። ላኪን፣ እቲ ሓቂ ፈቲኹም ኣይፈትኹም ክትሰምዕዎ ኢኹም። ፈቲኹም ኣይፈትኹም ክትሰምዕዎ ኢኹም። ክሰምዕ ዘይደሊ ከዓኒ ይወፅእ። ወንትሄና። ኣጆኹም፣ ኣጆኹም እየ ክብለኩም ዝደሊ። እዚ መደብ እዚ ነጊረኩም እየ ካብ መጀመርታ። ናይ ቃልሲ ምስ ናይ ዳዕዋ ኮይኑ፣ ምስዚ ናይ ህዝቢ ዘሎ ስጋብ ሰላም ዝበጽሕ ግን ኣነ ኣይቋርጾን እየ። ብዛዕባኡ ኩሉ ነገር ክዛረብ ኢለ እየ። ግን ንሕና ኩሉ ግዜ ኣነ እቲ መደበይ ካብ መጀመርታ ምስ እስልምና ተተሓዘ ስለ ዝኾነ፣ እስልምና እንታይ ከም ዝብል ኣብ ተፈላለዩ ኩነታት፣ ኣብ ተፈላለየ ቦታታት ታሪክ ክነምጽእ ኢና። ታሪክ ብዛዕባ ነጃሺ ክንዛረብ ኢና ጋና፣ ብዛዕባ ናይ ኣኽሱም ናይ ቀደም ክንዛረብ ኢና። ብዙሕ መጽእ መደባት ኣለና። ሼር በልዎ፣ ኮመንት ኣይትስነፉ፣ ላይክ፣ ኩሉ ነገር ግበሩ። ምኽንያቱ ነቶም ከፍሽልዎ ዝደልዩ ዘለዉ መደባት፣ ሰብ ዕድል ኣይተሃቡ። ኣንቱም፣ ተጋሩ ኣስላምን ክርስትያንን ፈተውቲ ተጋሩን፣ ኣጆኹም ምሳኹም ኣለና ትብሉናን፣ እዚ ዘርእነት ኣይኮነ ወላ መንደፍ ኣይኮነ። እዚ ዘርእነት ኣይኮነ፣ እዚ ሓቅነት እዩ። ሓቅነት እዩ። ጌም ኦቨር ትብሉ ከዓ ጌም ኦቨር ንዓኹም ኢልናኩም። ክንደሻ ኢልናኩም ጌም ኦቨር ንዓኹም እዩ። ንሕና ናህና ጌም ጀሚሩ እዩ ዘሎ። فبارك الله فيكم وجزاكم الله خير. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.